راديو إيرنا زخبر سلامتنا تقبلوا أبستفلا لي كرنعت عالم كوينكم إن مدبات راديو إيرنا التكتاتلو زخبركم سمعتنا نايلوم ربوع 10 سلسة حملة كل تشحن إسران كلتن زين عنه فلما أرستاتو مرح السودان نحمشت جنرالات إيرترانا بتركبن قراب التهجرات أمباسادر كخونو مديبو أب إثيوبيا كل الأمحرة أموغو سراويت منغستن عدوقاتن قجيتي كايد كمزلو تقليتو أب سودان بزموز تغسست قوال إسرع عمت من السي بدارب أمني كتقتل تفريدا راديو إيرنا راديو إيرنا كاب كتما باريس محلالف في إرتوارن غازت إنياتا زدالو نتسا راديو ዕለታዊ ዜና ኣብ ኢትዮጵያ ክልል ኣምሓራ ዞባ ሰሜን ሸዋ ኣብ መንጎ ሰራዊት መንግስትን ዕጡቃትን ግጭት ይካየድ ምህላው መርበባት ዜና ተሃገር ሓቢረን በቲ ኤፍራታን ግድምን ኣብ ዝተባሃለ ከባቢታት ዝካየድ ዘሎ ግጭት ሓያሎ ሰባት ከም ዝተቐትሉን ኣብ ንብረት ድማ ከቢድ ዕንወት ከም ዝወረደን ተመልኪቱ እቲ ግጭት ንከተማ ኣጣዩ ኣብ ዝኸባ ገጠራት ምንቅስቃስ ዕጡቃት ኦነግ ሸኔ ከም ዝተረኣዩ ድሕሪ ምግላፅ እዩ ተወሊዑ ሰራዊት ኢትዮጵያ ኣብ ምዕራብ ወለጋን ዝካየድ ዘሎ ግጭትን ምፍራስ ፀጥታ ሓያሎ ከባቢታት ናይቲ ዞባ ንምርጋእን ወፊሩሉ ብዘሎ እዋን እዩ ብሰሜን ሸዋ ድማ ሓድሽ ጎንፂ ከም ዝተረኣየ ይስማዕ ዘሎ መንግስቲ ኢትዮጵያ ብዛዕባ እዚ ኣብ ሰሜን ሸዋ ይካየድ ከም ዘሎ ዝተገልፀ ግጭት ይኹን ኣብ ሰብን ንብረትን ዘውረዶ ዕንወት ብዝምልከት ዛጊት ወቅዓዊ መግለፂ ኣይሃበሉን ግንባር ሓርነት ኦሮሞ ኣብ ዝተፈላለየ ሰፊሕ ከባቢታት ኢትዮጵያ ብፍላይ ድማ ክልል ኣምሓራ እናተንቀሳቐሰ ብሰንኪ ዘካይዶ ዘሎ መጥቃዕትን ስርሒታትን መንግስቲ ኣብ ብዙሕ ከባቢታት ሃገር ናይ ህፁፅ እዋን ክእውጅ ተገዲዱ እዩ ኣብ ርእሲ እዚ ኣብ ክልላት ቤንሻንጉል ጉሙዝን ጋምቤላን ዝንቀሳቐሱ ዕጡቃት እውን ኣብ ልዕሊ መንግስቲ ተመሳሳሊ ፀቕጢ ፈጢሮም ይርከቡ ክልላዊ መንግስቲ ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ርእሰ ከተማ ናይቲ ክልል ዝኾነ ኦሳሳ ናይ ህፁፅ እዋን ድንጋጌ ብምትሕልላፍ ሰዓታት እትኦቶ ኣዊጁ ይርከብ ክልላዊ መንግስቲ ቤንሻንጉል ጉሙዝ ኣብ ዝሓለፈ ሰሙን ኣብ ርእሰ ከተማ ናይቲ ክልል ዝኾነ ኣሶሳ ናይ ህፁፅ እዋን ድንጋጌ ብምትሕልላፍ ሰዓታት እትኦቶ ኣዊጁ ይርከብ ኣቦ እምበር ሉኣላዊ ቤት ምክሪ ሱዳን ጀነራል ዓብድልፈታሕ አልቡርሃን ንሓሙሽተ ላዕለዎት ኣዘዝቲ ሰራዊት ኤርትራ ናብ እትርከበን ጎረባብቲ ሃገራት ኣምባሳደራት ክኾኑ ከም ዝመደቦም ተፈሊጡ እቶም ካብ ሰራዊት ብጥሮታ ተፋንዮም ዘለዉ ሓሙሽተ ጀነራላት ናብ ኤርትራ ደቡብ ሱዳን ጫድ ማእከላይ ሪፓብሊክ ኣፍሪቃን ሊብያን ዝተመደቡ ምዃኖም ሱዳን ትሪቡን ንምንጭታት ሚኒስትር ጉዳያት ወፃኢ ብምጥቃስ ኣረጋጊጹ ጀነራል አልቡርሃን መሰጋገሪ መንግስቲ ንምቋም ምስ ሲቪላዊ ወገን ኣብ ዝገብሮ ዘሎ ዝርርብ ሚኒስትር ጉዳያት ወፃኢ ኣብ ትሕቲ ወተሃደራዊ ጉጅለ ክመሓደር ዝብል ነጥቢ እዩ ዘቕርብ ዘሎ እቲ ወተሃደራዊ ጉጅለ ስልጣኑ ናብ ሲቪላዊ ወገን ከሰጋግር ምዃኑ መብፃዕታት ይኣቱ እኳ እንተሎ ኣብ ግብሪ ዝሰርሓሉ ዘሎ ፖሊስን ኣካይዳን ግና ብኣንጻሩ ምዃኑ እዮም ተዓዘብቲ ዝገልጹ ካብ 25 ጥቅምቲ 2021 ኣትሒዙ ንበርጌሳዊ ወገን ሙሉእ ብምሉእ ብምእላይ ስልጣን ብሒቱ ዘሎ ወተሃደራዊ ጉጅለ ክእለን ሲቪላዊ ዲሞክራሲያዊ መሰጋገሪ መንግስቲ ክምስረትን ዝጠልብ ህዝባዊ ተቃውሞ ይቕፅል ከም ዘሎ ይፍለጥ ዞባዊ ቤት ፍርዲ ሱዳን ብዝሙት ተኸሲሳን ዝመፀቶ ጓል 20 ዓመት መንእሰይ ብዳርባ እምኒ ክትቅተል ምውሳኑ ትካላት ተጣበቕቲ ሰብኣዊ መሰላት ወቂሰን እታ ማርያም ኣልሰይድ ቲራብ ዝተባሃለት መንእሰይ ኣብ ደቡባዊ ሱዳን ዞባ ጻዕዳ ናይል ብ26 ሰነ ናብ ፍርዲ ኣብ ዝቐረበትሉ እዋን እዩ ብዳርባ እምኒ ክትቅተል ተወሲኑላ እቲ ናይ ሞት ብይን ተግባራዊ ክኸውን ካብ ላዕለዋይ ቤት ፍርዲ ሱዳን ናይ መወዳእታ ውሳነ ይፅበሎ ነታ ጓል ኣንስተይቲ ብዝሙት ገበነኛ ኢሉ ብምውሳን ብመሰረት ሕጊ ሽዓ እስልምና ብዳርባ እምኒ ብሞት ክትቅተል ዝወሰነ ቤት ፍርዲ ኣብ ልዕሊ እቲ ምስ ኣዝሙት ዝፈፀመ ወዲ ተባዕታይ ዘሕለፈ ውሳነ ኣይተሰምዐን ብመሰረት ሕጊ ሸሪዓ እስልምና ብሕዱድ ዝፍለጡ ከም ስርቂ ኣልኮላዊ መስተን ዝሙትን ዝኣመሰሉ ገበናት ምቑራፅ ኢድ ምኹርማጅን ብዳርባ እምኒ ምቕታልን ዝርከቦም መቕፃዕትታት እዮም ዘለዎም ነዚ ዝሓለፈ ልዕሊ 30 ዓመታት ብሕጊ ሸሪዓ እስልምና ክትመሓደር ዝፀንሐት ሱዳን በዚ ገበን እዚ ዝተኸሰሱ ዜጋታታ ኣካላዊ መቕፃዕቲ ክትብይን እኳ እንተፀንሐት ብዳርባ እምኒ ምቕታል ግና ሳሕቲ ዝወሃብ ብይን ምዃኑ እዩ ዝግለጽ ዲሞክራሲያዊ ስርዓተ መንግስቲ ንምቋም ኣብ ዘተት ትርከብ ሱዳን ሕግታት ሸሪዓን እስላማዊ መቕፅዒ ገበንን ክእለ ዝብል ሓደ ካብ መዛተይ ነጥብታት ምዃኑ ይፍለጥ ዝኸበርኩም ሰማዕትና ዜና ኣብ ዝተፈፂሙሎ راديو إيرنا راديو إيرنا كاب كتما باريس محلالف في إرتوارن غازت إنياتا زدالو نتسا راديو